مستيات بيتنا سلام كما يصنحكم كبرات تخاتلتنا International Crisis Group ICG تمال ربع 18 لكاتيت 2026 اب زرغحو سند اب مونغ ኤርትራን ኢትዮጵያን ሓደገኛ ምንቅስቃሳት ኩናት ይረአ ከም ዘሎ ይሕብር እዚ አህጉራዊ ትካል ብፍላይ ምስ ትግራይ ዘሎ ወጥርን ምስ ኤርትራ ኣብ ጫፍ ዓንቀር በፂሑ ዘሎ ምትፍናንን ከም ዘተሓሳሰቦ ገሊጹ እዚ ጉዳይ ክሳብ ክንድዚ ከዓቢ ዝገበረ ቀዳማይ ሚኒስተር ኢትዮጵያ አብይ አሕመድ ልኡላዊ ዋንነት ኣፍደገ ባሕሪ ንምርካብ ዝገብሮ ዘሎ ወፍሪ ምዃኑ ከዓ ኢንተርናሽናል ክራይሲስ ግሩፕ ኣስሚሩሎ بمسارات ጸብጻብ ክራይሲስ ግሩፕ ጂኦፖለቲካዊ መልክዕ ዞባ ቀርኒ ኣፍሪቃ ካብ ዝሓለፈ ኩናት ትግራይ ንድሓር ኣመና ተቐይሩሎ ኣብ ግዜ ኩናት ትግራይ ዝነበረ ውህደት ቀዳማይ ሚኒስተር አብይ አሕመድን ኢሳያስ አፈወርቅን ጽኑዕ ዝነበረ ኮይኑ ሕጂ ግን ኢትዮጵያ ንኤርትራ ንተቃወምቲ ፋኖ ኣምሓራን ሓይልታት ትግራይን ትድግፋላ ንሱ ከኣክል ከዓ ንዶባተይ ጥሒሳ ተኣቱላ እናበለት ትኸስሳላ بتوسخي إثيوبيا حوحات نفدرالاوي حيلي نممكات مس إيرترا حبوء محزنتي فترالو كتبلون زلوا طرعان تقرب እዚ ዘይምርግጋ እዚ ምስቲ ኣብ ጎረቤት ሃገር ሱዳን ዝካየድ ዘሎ ኩናት ሕድ ንኸም በዓል ኢማራት ዓረብ ግብፅን ስዑድ ዓረብን ዝኣመሰላ ዞባውያን ሓይልታት ዝሰሓበ ግጭት ንቀርኒ ኣፍሪቃ ናብ ዓውደ ኩናት ውክልና ቀይርዎሎ ኩሎም ወገናት ዘሰክፍ ሓደጋታት ቁልዕ ኩናት ይመጽእ ኣሎ ኢሎም ከም ዝኣምኑ ክኢላታት ይገልጹ ነዚ ኣብ ግምት ዘእተው ዞባውያን ተንተንቲ ድማ ህጹጽ ዲፕሎማስያዊ ጻዕርታት ክግበር ብምጽዋዕ ሕብረት ኣፍሪቃን ማሕበረሰብ ዓለምን ነቲ ናብ ኣዕናዊ ዞባዊ ኩናት ክልሕም ዝኽእል ምትህልላኽ ንምውጋድ ኣበርቲዖም ክተግሁ ኣተሓሳሲቦም ኣብ ወንበር ሕወሓት ዶክተር ደብረጽዮን ገብረ ሚካኤል ኣብ መበል 51 ዓመት ምምስራት ውድብ ሕወሓትን ምጅማር ብረታዊ ቃልሲ ትግራይን ኣብ ዘስምዖ መደረ ፌደራል መንግስቲ ዳግም ንትግራይ ክወርር ይንቀሳቐሳሎ ዘሎ ጸገም ብሰላም ክፍታሕ ኢና ንደሊ እቲ ሓይሊ ጥሒሱን ተመጺግን ንህላውነትናን ንድሕነትናን ክንብል ክንምክት ኢና ክብል ንኹናት ተዳልዩ ከም ዘሎ ገሊጹ ነይሩ ፕሬዝዳንት ጊዜያዊ ምምሕዳር ትግራይ ታደሰ ወረደ ተመሳሳሊ መልእኽቲ ዘሕለፈ ኮይኑ እቲ ቅድም ኢሉ ኩናት ትግራይ ንኸብቅዕ ብሕዳር 2022 ዓመተ ምህረት ኣብ ፕሪቶሪያ ደቡብ ኣፍሪቃ ዝተፈረመ ስምምዕ ሰላም ዘይምትግባሩ ስጋት ሓድሽ ኩናት ከም ዘስዓበ ሓቢሩ ኤርትራ ነቲ ብኢትዮጵያ ዝቐረበላ ክስታት ብምንጻግ ናብ ከምዚ ዝበለ ማኣዲ ኣይሳተፍን እየ ክትብል ሓፂር መልሲ ሂባ ነይራ ክራይሲስ ግሩፕ ነዚ ሕጂ ኣብ ጫፍ በፂሑ ዘሎ ናይ ኩናት ሕበጥ ከም ዝትኮስ ምግባሩ ቀሊል ከም ዝኾነ ምስተወልዐ ንምጥፍኡ ግን ከቢድ ክኸውን ከም ዝኽእል የጠንቀቕ እዚ ትካል ብተወሳኺ እቲ ኣብ ዝቐረበ እዋን ዝተረኣየ ኣብ መንጎ ፌደራልን ሕወሓትን ዝነበረ ንመጥቃዕቲ ድሮን ዝሓወሰ ግጭት ንኤርትራ ብምስሓብ ናብ ሰፊሕ ኩናት ክቕየር ተኽእሎታት ኣለዎ ይብል ሰፊሕ ግጭት ቅድሚ መልዓሉ ዝተፈላለዩ ወገናት ንሰላም ጻዕርታት ክካየድ ይምሕጸኑ ኣለዉ ሎሚ እቲ ኣብ 2020 ዝነበረ ኣቃውማ ፈሪሱ ብኻልእ መልክዕ ተተኪኡሎ ኤርትራ ኣብ ጎኒ አብይ አሕመድ ኮይና ኢትዮጵያ ንምድሓን ደቃ ተሰዋኣሉ መድረኽ ሓሊፉ እዩ ሎሚ ኤርትራ ኣብ ጎኒ ዕጡቓት ሓይልታት ፋኖን ሕወሓትን ብምዃንያ ንኢትዮጵያ ካብ አብይ ንምድሓንን ንርእሳውን ካብቲ ኣብ ቅድሚኣ ዘሎ ናይ ኣፍደገ ባሕሪ ወራር ንምክልኻል ህይወት ክትከፍል ትዳሎ ዘላ ጽምዶ ዝተባህለ ፖለቲካዊ ምንቅስቓስ ነዚ ንምስላጥ ዝተመስረተ እዩ አብይ ዝበሃል ኣብ ማእከላይ መንግስቲ ዝተቐመጠ ጸላኢ ናይ ኩልና ህልውና ዝፈታተን ስለ ዝኾነ ብሓባር ንመክቶ ዝዓይነቱ ኣካይዳ እየን ዝኸዳ ዘለዋ እቲ ንኢማራት ዓረብ ኣብ ጎኑ ኣቐሚጡ ዘሎ አብይ አሕመድ ንመጽአ ዝካየድ ኩናት ናይ ቴክኖሎጂ ኩናት ክኸውን ከም ዝኾነ የጠንቀቕ ምዕቡላት ናይ ሰብ ኣልቦ ናይ ኩናት ነፈርቲ ወይ ድሮናት ኣብ እዋን ኩናት ትግራይ ኣብ ልዕሊ ሰራዊት ትግራይ ሰፍሲ ይብል ክሳራታት የውርዳ ከም ዝነበራ ኣይርስዓን ሎሚ እቲ ኩናት ንሓንቲ ክልል ንምጥፋእ ጥራሕ ኣይኮነን ክካየድ ኣብ መንጎ ሃገራትን ዝተፈላለዩ ሓይልታትን እዩ ክውላዕ እዚ ከምዚ ዝኣመሰለ ሰፊሕ ኩናት ዘኸትሎ መዘዝ ከዓ ቀሊል ኣይክኸውንን እዩ እዚ ከምዚ ኢሉ እንከሎ ውዕል ፕሪቶሪያ ኣብ ምትግባር ዝተረኣዩ መሰረታዊ ጉድለታት ነቲ ኣብቲ ሃገር ሰፊኑ ዝነበረ ተዛማዲ ሰላም ኣብ ሓደጋ ከም ዘእቱ ሓድሽ ጸብጻብ ኣጠንቂቑ እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ዝተሰናድአ ኣስታት 80 ገጻት ዝሓዘ ጸብጻብ ውዕል ፕሪቶሪያ ድሕሪ 3 ዓመታት ናበይ ገጹ ብዝብል ኣርእስቲ እዩ ዕላዊ ኮይኑ እቲ ስምምዕ ኣሉታዊ ሰላም ዝበሎ ተኽሲ ደው ናይ ምባል ውሕስነት ጥራሕ ከም ዘረጋገጸ ይገልጽ
ካብኡ ሓሊፉ እቲ ውዕል ሕገ መንግስታዊ ስርዓት ናብ ንቡር ኣብ ምምላስ ንዝተበደሉ ፍትሒ ኣብ ምርግጋጽ ዳግመ ህንጸትን ዘላቒ ዕርቂ ኣብ ምፍጣርን ዘጠቓልል ኣውንታዊ ሰላም ክፈጥር ከም ዘይከኣለ ይድምድም። ብመሰረት ርኽበታት ናይቲ መጽናዕቲ ውዕል ፕሪቶርያ ዳርጋ ብኹሉ መዳይ ስርዓታዊ ውድቀት ኣተገባብራ ኣጋጢሞ ኣሎ። እቲ ጸብጻብ ብተወሳኺ ንኣገባብ ምክትታልን ምርግጋጽን ሕብረት ኣፍሪቃ ብምንቃፍ ድኹምን ውፅኢት ዘይብሉን ትካል ክብል ወቒሱ። እቲ መጽናዕቲ ቀጺሉ ብፍላይ ድማ ኣብ መንጎ ሃገራት ኤርትራን ኢትዮጵያን ብሰንኪ ሕቶ ቀይሕ ባሕሪ ዝፍጠር ዘሎ ዞባዊ ውጥረት ንውዕል ፕሪቶርያ ናብ ሓደጋ ከየእትዎ ስግኣት ከም ዘሎ የጠንቅቕ። እቲ ጸብጻብ ዳግማይ ኩናት ከየለዓል ንምሉእን ኣድማዕን ኣተገባብራ ውዕል ፕሪቶርያ ዓለማዊ ተወፋይነትን ልዑል ደረጃ ዲፕሎማስያዊ ጻዕርን ክግበር ይጽውዕ። أنتم ولدي أنتم أبوتات أتنادتات يأكل سقايكم يودع أنتم ولدي يأكل من ما يقدع أنتم ولدي أنتم أبوتات أتنادتات يأكل حزنكم يسعى أنتم ولدي أنتم أبوتات أتنادتات يأكل برك مشغال أنتم ولدي أنتم أبوتات أتنادتات يأكل كولود مشغرار أنتم ولدي أنتم أبوتات أتنادتات يأكل بقاهي محرار أنتم دكي أنتم أحواتي أنتنا حاتي يأكل أنبا أنتم دكي أنتم أحواتي أنتنا حاتي يأكل نايك الدمت أبابا أنتم دكي يأكل نايحين زقبا أنتم أحواتي أنتنا حاتي أنتم دكي يأكل بزل كم بأسي أنتم دكي يأكل أبحد حنا تقصي أنتم دكي يأكل أويات زبان نحسي أنتم مرحتي يأكل نحوات كام بكلال أنتم مرحتي يأكل بحميد معلال أنتم مرحتي يأكل حالف كام انسار أنتم مرحتي يأكل محلكا كحدت أنتم مرحتي يأكل لومي ونسدت أنتم مرحتي يأكل أمرحو صبت أنتم هزبي يأكل ناي أملاح مقنحتي أنتم هزبي يأكل داق ماي مسواتي أنتم هزبي يأكل يبرح تسألمات ليتي أنتم هزبي يأكل كنبل تمسكن أنتم هزبي يأكل نرأي حد زمن أنتم هزبي يأكل فقري وحبل أنتم هزبي يأكل يودع معتنا أنتم هزبي يأكل يوزع إن بقلنا أنتم هزبي يأكل
ውግእ ይትበዓልና ኣቱም ህዝቢ يأكل سلام يبهجنا أنتم هزبي يأكل يحوي تقسلنا أنتم هزبي يأكل سقاي أخلنا بس هاي مبرحته مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مثلتاتن قال محتتاتن حيزا بذكرات كبر أب إن ترى الوقت تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي